ሰላም ኣምላኽ ይብዛሓልኩም ኩልኻትኩም ኣሕዋት ኣሓት ኣብ ቀረባን ኣብ ርሑቕን ዘለኹም ኣስዒበ ድማ ካብ ቃል እግዚኣብሔር ኣምላኽ ኣብ ቀዳማይ ጴጥሮስ ምዕራፍ 5 ፍቕዲ 7 ከካፍለኩም ደሊ እቲ ጠቕሲ ከምዚ ይብል ብጎይታ ብኢየሱስ ክርስቶስ ከብበየ ንሱ ይሓልየልኩም እሞ ንኩሉ ሓልየትኩም ኣብኡ ኣውድቕዎ ንሱ ይሓልየልኩም እሞ ንኩሉ ሓልየትኩም ኣብኡ ኣውድቕዎ ዘጨነቐኩም ዘበለ ዝሕስበኩም ዘበለ ዝኸብደኩም ዘበለ ሸኽሚ ይኹን ኩሉ ኣብኡ ኣውድቕዎ ኣብ ቀዳማይ ሳሙኤል ምዕራፍ 1 ፍቕዲ 12 ዳርኢና ሃና ብነፍሳ ተመሪራ እናበኸየት ንእግዚኣብሔር ትልምን ከም ዝነበረት ይገልፀልና እስከነንብቦቲ ሳንታ ቀዳማይ ሳሙኤል ምዕራፍ 1 ካብ 10 ዘለዎ ስካብ 17 ክፍሊ ክንርኤና ንሳ ድማ ብነፍሳ ተመሪራ እናበኸየት ንእግዚኣብሔር ትልምን ነበረት ወእግዚኣብሔር ጎይታ ሰራዊት ውርደት ባርኻ ኣፀቢቕካ ርኢኻ እንተዘከርካኒ ንባርኻ እውን እንተዘይረስዓኻኒ ንባርኻ ተባዕታይ ውሉድ እንተ ደኣ ሃብካኒ ኣነ ድማ ኩሉ ዘበን ሂወቱ ንእግዚኣብሔር እውፍዮ ናብ ርእሱ ከዓ መላፀ ኣይሕልፎን ኢላ መብፅዓ ትመባፅዐት ኮነ ኸዓ ኣብ ቅድሚ እግዚኣብሔር ጸሎታ ምስ ኣንውሐት ኤሊ ኣፋ ይጥምት ነበረ ሃናስ ንሳ ብልባ እናተዛረበት ክናፍራ ጥራይ ይወሳወስ ነበረ ድምፃ ግና ኣይተሰምዐን ስለዚ ኤሊ ስኽርቲ ግዲ እያ ኢሉ ሓሰበ ኤሊ ከዓ ክሳዕ መዓሲ ኢኺ እቲ ሰኽሪ ወይንኺ ካባኺ ኣውፅዮ በላ ንሳ ግና ጎይታይ ኣይፋለይን ኣነስ መንፈሰይ ጓሂ ዝመልአ ሰበይቲ ደኣ እየ ወይንን ዘስክር መስተንሲ ኣይሰትኹን ነፍሰይ ደኣ ኣብ ቅድሚ እግዚኣብሔር ኣፍሰስኩ እቲ ክሳብ ሕጂ ዘዛረበንስ ብዝሒ ጓህን ሓዘነን እዩ እሞ ንዓይኒ ባርያኻ ከም ጓል ብልያ ላይትረኣየኒ ኢላ መለሰትሉ ሽዑ ኤሊ ብሰላም ኪኢሊ ኣምላኽ እስራኤል ዝለመንክዮ ልማኖኺ ይሃብኪ ኢሉ መለሰ ሰብ ብነፍሱ ክምረር ይኽእል እዩ ዘብክዮ ዘመርሮ ነገር ኣብ ውሽጡ ኩሉ ይኽእል ሓና ብዓቕማ ብሰንኪ እታ ካልእቲ ሰበይቲ ሴይቲ ሰብኣያ ሳብ ውላድ እናረኸበት ኣብ ፀፅባሕ ሓና ግን ውላድ ኣይነበራን ስለዚ ተላግፀላ ተባጭወላ ብደቃ ተቕናኣ ስለ ዝነበረት እዚ እኩል ትሩፍ ኢኒ ሓና መሪር ክኸውን ጓሂ ክኸውን ሓዘን ክኸውን እቲ ሕጂ ዘዛርበኒ ዘሎ ብዝሒ ጓህን ሓዘንን እዩ እሞ ንዓይኒ ባርኻ ከም ጓል ብልያል ኣይትርኣየኒ ከም ሓንቲ ስኽራን ዘዕበድ በዳ ምቁፅፃር ዘረባሰኣነት ንኩሉ ዝሓዋወሰት ገይሪ ኤሊ ርእዋ ካህን ኣምላኽ ኤሊ ንሃና ግን ክርዳእ ኣይከኣለን ሎሚ ኣብ ዙርያኻ ዘለዉ ሰባት ካህናት ይኹን ነቢያት ሃዋርያት መማህራ ዝኾኑ መገላግልትኻ ከይርድኡኻ ይኽእል እዮም እቲ እኹል ተሪፉ ኣብ ውሽጢኻ ከም ጓሂ ከም ሓዘን ዝተቐመጠ ነገር ግን ክህተፍ ትፈካ ከሎ ሰባት እውን ብካልእ መገዲ ክሪኡካ ይኽእሉ እዮም ሂወትካ ብፆም ተቕፅዕኻያ ነፍስኻ እውን ብብዙሕ ነገር እንተትሓትካ ሰባት ኣብ ዙርያኻ ዘለዉ ብካልእ ዓይነ ክሪኡካ ይኽእሉ እዮም ከትሕትካ ይኽእሉ እዮም ከዋርዱካ ይኽእሉ እዮም ክሓሚዩካ ይኽእሉ እዮም እቲ ዘገድስ ግን ሃና ምስ እግዚኣብሔር ዳኣ እምበር ኣብ ዙርያ ዘሎ ካህን ከመይ ገይሩ ይርእየኒ ኣብ ዙርያ ዘለዉ ኣገልገልቲ ከመይ ገይሮም ይርእኒ ዝብል ኣብ ልባ ኣይነበረን እቲ ጉዳያ ኣኺሉ ተሪፉ ኣብ ውሽጣ ምሪኢ በቃ እቲ ተፍሶ ዝደልየት ነገር ጓሂኣ ምሊኢ ከምኡ ዝብለና ዘሎ ተቓል በዓር ንሳ ድማ ብነፍሳ ተመሪራ እናብኼት ንእግዚኣብሄር ትልምን ነበረት ብዙሓት ዘብክ ነገር ክህልዎም ይኽእል እዩ ዝምረርዎ ነገር ብዙሕ ክህሉ ይኽእል እዩ ግን ተመሪሮም በኺዮም ኣእውዮም ተባሳጮም ስነፍሶም ተቃሊሶም እንታይ እቲ መወዳእታ መፍትሒ ሃና ግን እቲ ብኽያታ ምረታ ናብ እግዚኣብሄር እዩ ትልምን ነበረት ሎሚ ምዛ ጥቕሲ ዝሃብክኹም ቀዳማይ ጴጥሮስ ምዕራፍ 5 ፍቕዲ 7 ንሱ ይሓልየልኩም እሞ ንኩሉ ሓልየትኩም ኣብኡ ኣውድቕዎ ንኩሉ ዘጨነቐኩም ዘሕስበኩም ዘመርረኩም ዘብክየኩም ዘበለ ነገር ኣብኡ ኣውድቕዎ ስለዚ ምረት እንተሃለወ ብኽያት እንተሃለወ ጓህ እንተሃለወ ቃንዛ እንተሃለወ ሓሳብ እንተሃለወ ዝኾነ ነገር ዋትኤቨር ዝኾነ እውን ኣብ እግዚኣብሄር ክቐርብ እዩ ዘለዎ ንእግዚኣብሄር ክንገር እዩ ዘለዎ ኣብ ቀዳማይ ሳሙኤል ምዕራፍ 30 ፍቕዲ 6 ተዳርኢና ሓደ ግዜ ዳዊት ኣላጊሱ ነይሩ ካብቲ ቦትኡ እሞ ኣማሊቃውያን መፅኦም ንክልተ ካብተን ዘፍቅረን ኣንስቱ ካልእ ብዙሕ ሰብኡትን ኣንስቱ ንማሪኾም ነቲ ዓዲ ከዓ ብሓዊ ኣንዲዶማ ድሕሪ ግን ዳዊት ምስ መፀ እንተረኣየ ዓዲ ነዲዱ ሰባት ተማሪኾም እንታይ ብለና ኣብ ቀዳማይ ሳሙኤል ምዕራፍ 30 ፍቕዲ 6 ትዛንታ እውን ንረኽቦ ንኽእል ኢና ነፍሲ ኩሉ እቲ ህዝቢ ነፍሲ ወከፍ ብዛዕባ ኣወዳቱን ኣዋልዱን ስለ እተመረረ
ንዳዊት ብዳርባ እምኒ ክቐትልዎ ይብሉ ነበሩ እሞ ኣዝዩ ጨነቖ። ዳዊት ግና ብእግዚኣብሔር ኣምላኹ ጸንዐ። እቲ ከም መራሒኡ ከም ጅግንኡ ድሕሪ ስዑ ጸንዐ ኣወዳቱን ኣዋልዱን ስለ ዝተማርኾ ዳርባ እምኒ ኣልዕላ ኣቢልካ ብሰንኪ ኻይና ዝረኽበና ዘሎ ብሰንኪ ኻይና እዚ ኮይናዮ ዘለና ብሰንኪ ኻይና ዳርባ እምኒ ሙዳቕ ቁጥፋት እዮም ነይሮም። ጨኑቆ ብለካ ወይ ጨንቀካ ኣዙርያኻን ከባቢኻ እንተ ኣካይቦምካ ኣእማን ክድሪብልካ ድንጉላታት ሒዘምልካ እንታይ ትገብር? ኩሉ ግዜ ዒንቲ ሓደ ሓደጋ ክወድቕ ከሎ መከራ ክወድቕ ከሎ ሽግር ክወድቕ ከሎ ናብቲ መራሒ እዩ ናብኢቲ ዝጥበት። ከምዛ ቀዳማይ ጴጥሮስ መዕራፍ ሓሙሽተ ንብላ ዘለና ንሱ ይሓልልኩም ሞ ንኩሉ ሓልልኩም ኣብኡ ኣውድኦ። እዛ ጭንቀት እዚኣ እዛ ሰዓት እዚኣ መራርያ ንዳዊት። ስለዚ ክገብራ ዘለዎ ሓንቲ ነገር እያ ከምዛ ዝረኣናያ ፕሪንስፕል እያ ሳ ኣብ እግዚኣብሄር ኣምላኹ ፀንዐ ይብለና። ኣምላኽ ዝሃቦ መርሒት ድማ ሩባ ተሳጊሩ ብሓደ ዝወደቐ ኣማሊቃዊ ረኪቡ ብኡ ተመሪሑ ኣጋምሸት ምስይ ምስ በለ ስጋዕ ለይቲ ንኩሎም ፀላእቲ ቅርድር ቅርድ ጋቢሉ ነቶም ዝተማርኩ መሊሱ ምርኮ ሓፊሱ ናብ ቦቱ ተመሊሱ ማለት እዩ። ስለዚ ብክያት ናብ ሓጎስ ቀይርዎ እቶም ተጨኒቖም ብደቆም ብዋልዶም ብውዳቶም ተማሪኾምና ኢሎም ዘማረሩ ዳርባ እምኒ ዘለዓሉ ሕፍረቶም ተቐቢሎም ማለት እዩ። ተስኦሞ ኮ እዮም ፈቲኖሞ እዮም ግን ሂወቱ ውፉ እዩ ንኣምላኽ ሓቲቱ ርእሱ ብምሃብ ንስኡ ዘድልይዎ ሰባት ሒዙ ነቲ ምርኮ መሊስዎ ነቶም ፀላእቲ ቀሪድዎም ተማርኻ ኣንስቱ ሒዙ ተማርኹ ደቁ ሒዙ ንብረቱ ሃብቱ ኩሉ ጓሲሱ ምፅዎ ማለት እዩ። ንዝኸበሮም ዝጨነቐም ንኩሉ ካ ብማዕረ መቒልዎ እቲ ምርኮ ንኩሉ ብማዕረ መቒልዎ። ሎሚ ብክያት ክኾን ንኽእል ፅባሕ ግን ዓወትን ምርኮም ክኸውን ንኽእል እዩ። ስለዚ ኣብቲ ዘጨነቐካ ሰዓት ናብ እግዚኣብሄር ክትእዊ ኣለካ። ዳዊት ጨኒቕዎ ዳዊት ግና ብእግዚኣብሄር ኣምላኹ ፀንዐ ዝብለና ጨነቆ ዳዊት ግና ብእግዚኣብሄር ኣምላኹ ፀንዐ ጨኒቑካ ብእግዚኣብሄር ኣምላኽካ ፅናዓ ከቢዱካ እግዚኣብሄር ኣምላኽካ ፅናዓ ተሸጊርካ ብእግዚኣብሄር ኣምላኽካ ፅናዓ ፈሪሕካ ሰጊእኻ ብእግዚኣብሄር ኣምላኽካ ፅናዕ። ሃለሉያ እግዚኣብሔር ኣምላኽ ዝተባረኸ ይኹን። ኣብ መዝሙር ዳዊት 27 ፍቕዲ 14 እንታይ ይብል? ብእግዚኣብሔር ተሰፎ በርትዕ ልብኻ ቀጥ ይበል ኣጆኻ እወ ብእግዚኣብሔር ተስፋ ግበር። ብእግዚኣብሔር እዩ ዝፍትሐ ኩሉ ነገር ብእግዚኣብሔር ይመልሲ ዘሎ። ፈሪሕኻ ተጨኒቕካ ተስፋ ቆሪፅካ ንበይንኻ ኣእዊኻ ንበይንኻ ብኺኻ ትርጉም የብሉን። ብእግዚኣብሄር ተስፋ ግበር በርትዕ ካዓ ኣሎ ልብኻ ቀጥ ኣብሎ ወኣጆኻ ብእግዚኣብሄር ተስፋ ግበር። ሃለሉያ ዳዊት እዚ ዝገበረ በቃ ጨንቆ ኣብ እግዚኣብሔር ኣምላኹ ፀንዐ። ንኣምላኹ ከይድካ ጠይቆ እወ ትኽኢልካ ከድካ ክትመልሶ ሩኻቱ ድማ ካብ ኣማሌቃውያን ካብ ኢድ ኣማሌቃውያን መሊሱ። ክብሪ ንኣምላኽ ይኹን። ስለዚ ምርኩኻ ክትመልስ ዝተወስደካ ክትመልስ ዝነበረካ ክትመልስ ኣብ ኩሉ ኣብ ገንዘብካ ኣብ ጥዕናኻ ኣብ ጉዳይካ ኣብ ሓሳብካ ኣብ ናይ ቤተሰብካ ኩነታት ኣብ ዝኾነ ነገር ብእግዚኣብሄር ተሰፎ በርትዕ ልብኻ ቀጥ ይበል ኣጆኻ እወ ብእግዚኣብሄር ተስፋ ግበር እዩ ዝብል ትቓል ኣምላኽ ጎይታ ይባረኽ። ኣብ መዝሙር ዳዊት 34 ዕንቲ እግዚኣብሄር ናብ ጻድቃን ኣእዛኑ ከዓ ናብ ኣውያቶም እየን። በዕሪ እግዚኣብሄር ነቶም ዝልምንዎን ተጨኒቖም ናብኡ መፂኦም ዝሓትዎን ኩሉ ሻዕ ዕንቱ ናብኣቶም እዩ ዝጥምት። መን ኣሎ ሎ ማዓንቲ እስከ ክረድኦ ዘለኒ ተጨነቐ ሰብ ከመን እስከ ንመን ክሕግዝ ዘሎም ማዓንቲ እዛኒ ናብ መን ክድህባ
እግዚኣብሔር ናብ ፃድቃን ይነቱ ዕንተ ኣምላኽ ኩሉ ግዜ ንቅዱሳኑ ድድሕሪ ቅዱሳን ዝስዕብ ዘበለ ፈተናን መከራን ይከታተሉ እዩ። መዝሙር 142 ፍቕዲ 5 እንታይ ይብል? ወ እግዚኣብሔር ናባኻ ኣእወኹ ንስኻ ምዕቆበይ ኣብ ምድሪ ህያዋን ግደይ ኢኻ። ናተይ ግደ፣ ናተይ ተስፋ፣ ናተይ መልሲ ምዕቆብየይ፣ መፅለልየይ፣ ከውሐይ፣ እምባይ ናብልካ ክትዝምረሉ፣ ክትምካሓሉ፣ ክተኣማመኖ እሞ ከዓ መልሲ ክትረኽበሉ ትኽእል እንኮ እግዚኣብሄር ጥራይ እዩ። እግዚኣብሄር ተሰፋ በርትዕ፣ ልብኻ ቀጢበል፣ ኣጆኻ ተስፋ ግበር። ሃለሉያ። ጎይታ የሱስም ንዝጭነቑ ፅቡቅ መልእኽቲ ሂቡ ኣሎ። ኣብ ማቴዎስ ምዕራፍ 6:26 ንዕዋፍ ሰማይ ተመልከቱ፣ ናይ ሰማይ ኣቦኹም ደኣ ይምግበን እምበር ኣይ ዘርአ ኣይ ዓፅዳ ኣብ ማእከን እውን ኣይ እክባን እየን፣ ንስኻትኩም ዶ ግዳ ካብኣታተን ብዙሕ ኣይትበልፁን ይብል። ሃለሉያ። ስለዚ ንዕዋፍ ሰማይ ተመልከቱ፣ ናይ ሰማይ ኣቦኹም ደኣ ይምግበን እምበር ኣይ ዘርአ ኣይ ዓፅዳ ኣብ ማእከንን እውን ኣይ እክባን እየን፣ ንስኻትኩም ዶ ግዳ ካብኣታትን ብዙሕ ኣይትበልፁ። መንነትካ ምርኣይ ካብቲ ፍጥረት ከዓ ምምሃር እዩ። ፍጥረት ኩሉ ንነቱ ተውህበሉ ንነቱ ሳይክሊን ናቱ ኣካይድ ኣለዎ፣ ንናቱ ኣነባብራ ኣለዎ። እቲ ኣምላኽ ዝፈቀደሉ ኣነባብራ ይነብር። ዕዋፍ ድን ብናትና ኣነባብራ ይነብራ። እንስሳታት ዘገዳም ድዮም ብናቶም ኣነባብራ ይነብሩ። ኩሎም ግና ዘዝብላዕ ዘዝስተ መዕረፊ መፅለሊ ኣለዎም። ውሃሩ እኳ ጎዳጉድ ኣለዎን እዩ። ዕዋፍ ሰማዩ መፅለሊ ኣለዎን እዩ። ኩሎም ነናቶም ምነባብሩ ኣለዎም። እዚኣቶም ብፍጥረቶም ከማርሩ ግና ኣይተሰምዑን። የሱስ ስኻትኩም ዶ ካብኣቶም ኣይትበልፁን? ናይ ሰማይ ኣቦኹም ካብኣታቶም ዝያዳ ንዓኹም ኣብሊፁ ዶ ኣይሓስብን? ዝዓበየ ነገር እንታይ ክበልዕ እንታይ ክሰቲ እዩ ናይ ውድ ሰብ ጭንቀት ኣብዛ ሰዓት እዚኣ እውን ዋላ እቶም ኣብ ኣስመራ ዘሎ ቤተሰብ ኣዝማድና ተሓቲትናዮም ደዊ ኢልና ጭንቀቶም ንሱ እዩ፣ ሓሳቦም ንሱ እዩ። ካብ ኢድካ ዝፅበዩ እንተደኣ ኮይኖም እሱ እንተደኣ ሞይቱ ንሱ እንተደኣ ዘየለ መን እዩ ዝምግበኒ ዝብል ሓሳብ ኣብ ልቦም ኣሎ። ኣብ ንብረት፣ ኣብ ገንዘብ፣ ኣብ ሰብ ዘቋምት ብዙሕ እዩ። ንዒንቱ ፍርሒ ይሕዞ ስምብድ ገንዘቡ ካብ ባንኪ ዘሎ ክውዳእ ከሎ እዚኦም ዝተወዳእ ዳ እንታይ ክኾና እየን። ስራሕ ጠጠው ከብል ከሎ ካበይ ዳኣይ ሕጂ ስርዲ ክረክብ፣ ጥዕና ክጓደሎ ከሎ ከመይ ገይረ ዳኣይ ዝሓዊ፣ ኣብ ኢሰብ ትወደቅኩ ኸ፣ ኣብ ዓራት ተደነስኩ ኸ፣ ብሰብ ዝሕስቦ ብዙሕ ኣሕዋተይ በብናቱ ኣሎ። በብናቱ ብዙሕ ሰብ ይጭነቕ፣ በብናቱ ብዙሕ ተስፋ ቆርፅ፣ በብናቱ ዝኣኽሉ ኣሎ። ንሃና ብውላድያ እታ ዘጨነቐታ ዘተፍተፈታ በቃ እናንበድበደት ድማ እናበኼት እናንብዐት ምረታ ጌራ ዝተዛረበቶ ነገር ጉዳይ ውላድ ንካልእ እዚ ቀሊል ክኸውን ይኽእል ንዓ ግን ኣኺሉ ተሪፍዋ እዩ። ሰብ በብናቱ ናቱ ዝኾነ ንዕኡ ዘብክዮ ንዕኡ ዘሕምቆ ነገር ኣለዎ ግን ንሱ ካብ ዝኾነ ፍጥረት ከም ዝበልፅ እግዚኣብሔር ኣምላኽ ድማ ዋሕሱ ምዃኑ፣ እግዚኣብሔር ኣምላኽ ድማ መፅለሊኡ ምዃኑ፣ እግዚኣብሔር ኣምላኹ ድማ መዕቆቢኡ ምዃኑ፣ ነገሩ ኩሉ ንኣምላኽ ሂቡ ድማ ክዓርፍ ከም ዝኽእል እንተደኣ ዝፈልጥ ኮይኑ ክብሪ ንኣምላኽ ይኮኑ። ጃስት እኹል እዩ። ኣብኡ ደሎ ትሕቶ፣ ኣብኡ ከዓ እትመልሲ ትሕቶ ኣብ መንቲ መዕቆቢ ትመልሱ ድማ ኣብ እግዚኣብሔር እንተደኣ ኮይኑ ፀገም የልሙን እዩ። እዚ ድማ እዩ ኣብ ማቴዎስ ምዕራፍ 6:33 ቀድም መንግስቲ ኣምላኽ ፅድቁ ንድሎ እዩ እዚ ኩሉ ድማ ይውሰኸልኩም። ድድሕሪ እቲ ትደልዮን ድድሕሪ እቲ ዘድልየካን ዲኹንካ ክትጎይ ዘለካስ መጀመርታ መንግስቲ ኣምላኽ ክገድሰካ ዝግብኦ፣ ፅድቂ ኣምላኽ ክገድሰካ ዝግብኦ ትዳ መንግስቲ እግዚኣብሔር ኣምላኽ ንፅድቁን ቀዳማይ ሰሪዕካ እዮ። እቶም ካልኦት ድድሕሪ እዩ ክመፁ እዮም፣ ደድሕሪኡ ድማ ክስዕቡካ እዮም። ቅድም መንግስቲ ኣምላኽን ፅድቁን ድለ እዩ እዚ ኩሉ ድማ ይውሰኸልኩም ይብል። ጎይታ ይባረኽ። ስለዚ ሰማዕተይ ጎይታ ይባረኽኩም። ስለዚ ኣብ ልበይ ፀንሐ ቃል
ክካፈለኩም ኢለ ድማ እትፈልጥዎ ቃል ኩሉ ሻዕ ድማ እትሰምዕዎ ቃል እዩ። ግን መሊስኩም ክትዘኻኽሩ እሞ ኣብ ኣምላኽ ዘለኩም እምነት ዝያዳ ክትፅግዕዎ፣ ዝያዳ ክትተኣማመኑ፣ ብገለ ነገር ድማ ኣእምሮኩም ብሓሳብ እንተተወስደ ወይ ዘጨንቀኩም ነገር ተሃሎስ ነዚ ቃል ስማዕ ኣቢልኩም ልብኹም ምልስ ኣቢልኩም ኣብ ኣምላኽኩም ክትፀንዑ ከምቲ ዘንበብናዮ ንዳዊት ጨነቆ ንሱ ግና ኣብ እግዚኣብሔር ኣምላኽ ፀንዐ። ክትፀንዑ፣ ክትብርትዑ፣ ክትስፈው፣ ልብኹም ቀጥ ክብል ናይ ኣጅኹም መልእኽቲ እሞ ኣሰላሲልኩም ዝኣምላኽኩም ዝያዳ ፀግዒ ኮንኩም እናምለኽኩም ንእግዚኣብሔር እናምለኽኩምን እናኽበርኩምን በዚ ቃል እዚ ክትፍወሱ ክትሕደሱ ናይ እግዚኣብሔር መንፈስ ይሕለፍኩም። መንፈስ እግዚኣብሔር ኣምላኽ ብቃሉ ኣቢሉ ይፈውሰና እዩ። ሰላተ ቃል ድሮ ንፅሓት ኢኹም ንዓኻ መታን ከይብድልሲ ንቃልካ ኣብ ልበይ ኣቐርክዎ። ቃልካ ንእግረይ መብራህቲ ንመገደይ ድማ ብርሃን እዩ። ቃል ኣምላኽ ፈውሲ ኣለዎ። ስለዚ ናይ እግዚኣብሔር ፈውሲ ሎሚ ብሂወትኩም ይሕለፍ። ጭንቀትኩም፣ ሓሳብኩም ኩሉ እግዚኣብሔር ይውሰዶ። ኣብ እግሪ ክርስቶስ ብምንብርካኽ ዕረፉ። ክርስቶስ ድማ ኣነ ለዋሀ ሕያወየ ኢሉ መዕረፍየ ኢሉ ኣሎ። ስለዚ ኣብቲ ዘዕርፍ ኢየሱስ ዕረፉ። ልብኹም ባህ ይቦ ኣሎ። ኩነታትኩም ረስዑ። ዙርያኹም ኩሉ ብመላእኽቲ ከም ትኸበአ መንፈስ ኣምላኽ ኣብ ዙርያኹም ከም ዘሎ፣ ኣብ ውሽጡኹም ድማ ሓዊ ናይ መንፈስ ቅዱስ ከም ዘሎ፣ ቅብኣት ከም ዘሎ፣ መዝሙር ከም ዘሎ፣ ኣምልኮ ከም ዘሎ፣ ፀሎት ከም ዘሎ ሓሲብኩም ግዜኹም መዓልትኹም እግዚኣብሔር ሃቡ። ጎይታ ይባርኩም። ተባረኹ።